ሰላም ብሩኻት ክቡራት ሰማዕቲ ናይዚ መደብ ዝተኸታተልቲ፣ እግዚኣብሔር ይባርክኩምን ይሓልኹምን፣ ሰላሙ ኸዓ ይሃብኩም። ሕጂ በዛ ሰዓት እዚኣ እግዚኣብሔር ምስ ነፍሲ ወከፍና ይኹን። ቃል እምነት፣ ቃለ ተኣምኖ፣ ቃል ምስክር ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ቃል እምነት፣ ቃለ ተኣምኖ፣ ቃል ምስክር። እዚ ኣብ ሮሜ ምዕራፍ 10፣ ኣብ ዕብራውያን ምዕራፍ 3፣ ኣብ ዝተፈላለየ ካልእ ካልእ ጽሑፋት ድማ ክንርኢ ኢና። ክርስትያን ጎይታ ምስ ተቐበለ ቃል እምነት ክሕዝ፣ ቃል እምነት ክዛረብ፣ ቃል እምነት ክእውጅ፣ እምነት ክጅምር፣ እምነት ክመላለስ፣ እምነት ክውድእ፣ ካብ እምነት ናብ እምነት። እምበኣር ቃል እምነት፣ ቃለ ተኣምኖ፣ ቃል ምስክር ብዝብል ካብ ቃል ኣምላኽ ክንርኢ ኢና። እግዚኣብሔር ተመስገን ይኹን። ኣብቲ መጨረሽታ ሓደ ደቂቕ ድማ ንሕሙማት፣ ንእሱራት፣ ተስፋ ንዝቆረጹ ሕጂ ብስም የሱስ ክርስቶስ ክፍወስ ይኽእል እየ። ኣይተለወጠን የሱስ፣ ትማልን ሎምን ንዘለኣለምን። ትማሊ ምስ ሃዋርያት፣ ሎሚ ምሳና፣ ጽባሕ ምስ ደቅና ኣይልወጥን እዩ ኢሉ ዝኣምን ዘበለ ብሽሙ ፈውሲ፣ ብሽሙ ምንጋፍ፣ ብሽሙ ተኣምራት ከም ዝረክብ ይእመን። እምበኣር ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ስለ ህያው ቃልካን ስለ ሓቂ ቃልካን ነመስግነካ። ንኹሉ ስዒሩ፣ ንኹሉ ሕሊፉ፣ ንዘለኣለም ዝነብር፣ ካብ ብልዒ ዝበልጽ፣ ካብ ክዳን ዝበልጽ፣ ካብ ዕምባባ ዝበልጽ፣ ኩሉ ክብረቱ ናይ ስጋ ከም ዕምባባ፣ ኩሉ ስጋኸ ከም ሳዕሪ፣ ሳዕሪ ይነቅጽ፣ ዕምባባ ይረግፍ። ቃል እግዚኣብሔር፣ ትእዛዝ እግዚኣብሔር፣ ሕጊ እግዚኣብሔር፣ መንፈስ ቅዱስ ንዘለኣለም ይነብር። ስለ ህያው ቃልካ ተመስገን። እምበኣር ነዚ ቃል እዚ ሓለፋ ኩሉ ከፍቅርዎ፣ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ከም ዘይነብር ሰብ ፈሊጡ ንቓልካ ሓለፋ ኩሉ ከፍቅሮ፣ ንቓልካ ሓለፋ ኩሉ ሃረምረም ክብሎ፣ ሸውሃት ህዝብኻ ክትከፍት፣ ኣብ ኣእምሮኡ ክቐምጦ፣ ኣብ ልቡ ክጽሕፎ። ሎሚ ናይ ቃልካ ክብረት፣ ናይ ቃልካ ሃብቲ በዚ ጽሑፍ እዚ ምብጻሕ ክኸውን፣ ብቅዱስ መንፈስካ ንቓልካ ክተጋሃሉ ከም ዝፍጸም ክትገብሮ ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብኢየሱስ ክርስቶስ ስም፣ ኣሜን። ቃል እምነት ኣብ ሮሜ ምዕራፍ 1 ፍቕዲ 16ን 17፣ እቲ ጻድቕ ብእምነት ክነብር እዩ እሞ፣ እቲ ጽድቂ ኣምላኽ ካብ እምነት ናብ እምነት ብኡ ብየሱስ ክርስቶስ ይገሃድ ካብ ግዜ ናብ ግዜ። ክርስትያን ኣብ ምድሪ ጎይታ ክቕበል ከሎ ብእምነት፣ ክድሕን ከሎ ብእምነት፣ ክፍወስ ከሎ ብእምነት፣ ክናገፍ ከሎ ብእምነት፣ ክመላለስ ከሎ ብእምነት፣ ክጽሊ ከሎ ብእምነት፣ ክማልድ ከሎ ብእምነት፣ ክምዕድ ከሎ ብእምነት፣ ክንበ ከሎ ብእምነት፣ ከሎ ብእምነት። እምነት ክሳዕ ጎይታ ገጹ እንርኢ ኣብ ምድሪ ኣዝዩ ዓብዪ መሳርሒ ናይ ክርስትያን እምበኣር፣ ቃል እምነት፣ ቃለ ተኣምኖ ክትእመንሲ ቅድም ቃል እምነት ክትሕዝ ኣለካ። እምነት ከዓ ካብ ምስማዕ እዩ ዝመጽእ። ምስማዕ ከዓ ካብ ቃል ክርስቶስ ኢልዎ። ኣብ ሮሜ 10ይ ምዕራፍ እዚ ቃል እዚ ተጻሒፉ ኣሎ። እንታይ ኢሉ? ካብ 8 እንታይ ደኣ ይብል? እቲ ቃል ኣብ ኣፍካን ልብኻን ጥቓኻ እዩ፣ ኣዝዩ ቀረባኻ እዩ ዝብል ኣብ ዘዳግም ምዕራፍ 30 ፍቕዲ 11 ክሳዕ 15 ኣዝዩ እዩ ዝብል ወረ። እንታይ ይብል? እቲ ቃል ኣብ ኣፍካን ልብኻን ጥቓኻ እዩ። እዚ ማለት እቲ ንሕና ንሰብኮ ቃል እምነት እዩ። መን እዩ ከምኡ ዝብል ዘሎ? ጳውሎስ። ጳውሎስ ክሰብኮ ከሎ ኣብ ልቡ ድሮ ሒዝዎ ዘሎ ብእምነት ብኣፉ ይዛረቦ ይኸውን ከዓ። ቅድም ግን ኣብ ውሽጢ ልቡ ብመንፈስ ቅዱስ ተጻሕፈ እዩ። መንን መንን ጽሒፎሞ? ሰሌዳ ጳውሎስ እዩ። ጸሓፊ መንፈስ ቅዱስ እዩ። ቃል ናይ ክርስቶስ እዩ። ቃል ክርስቶስ በጻብዕ መንፈስ ቅዱስ ኣብ ልቢ ጳውሎስ ተጻሒፉ። ስለዚ ክልቲኦም ክሰማምዑ ኣለዎም። ነዚ ቃል እዚ ኣብ ልብኻ ጽሓፎ ይብል። ምሳሌ 3። ካልኣይ ቆሮንጦስ 3 ግን ኣብ ጽላት እምኒ ዘይኮነ ኣብ ልቢ፣ ብቐለም ዘይኮነ ብኣጻብዕ መንፈስ ቅዱስ ዝተጻሕፈ። ስለዚ እዩ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና ዝብል። ትኽእለት ካብ ኣምላኽ እዩ። ኣብ ውሽጥኻ ዝጽሕፍ መንፈስ ቅዱስ እዩ። እምበኣር ነቶም ዘሰንትንዎ፣ ነቶም ሃረር ዝብልዎ፣ ነቶም ሓለፋ ኩሉ ዘፍቅርዎ፣ ንዓኻ ምእንቲ ኸይብድልሲ ንቓልካ ኣብ ልበይ ዓቆርቅዎ ከም ዝበለ፣ ኣብ ጽቡቕ ልቦም ብሃንቀውታ ብጽሩይ ድልየት ንኸማልኡ ኢሎም ዝገብርዎ ዘይኮኑስ፣ ሓለፋ እንጌሮም፣ ሓለፋ ድቃሶም፣ ሓለፋ ኩሉ፣ ሓለፋ ወርቂ፣ ሓለፋ ጨርቂ፣ ሓለፋ ኩሉ ዘፍቅርዎ። እግዚኣብሔር ተመስገን ይኹን። እንታይ ኢሉ ሽዑ? ቁጽሪ 9ን 10ን፣ እቲ ጽሑፍ ብኡ ዝኣምን ዘበለ፣ ጳውሎስ ምስ ሰበኸ፣ "ተደኣሚንካ ብኡ ዝኣምን ዘበለ ኣይሓፍርን" ይብል እሞ፣ ሰብ እቲ ዝሰምዕ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ይድሕን። ምእማን ቃለ ተኣምኖ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብዛዕባ ጎይታ ምስ ተማሃረ፣ ብዛዕባ ጎይታ ምስ ተነግሮ፣ ጎይታ እንታይ ከም ዝገብር ኣብ ጽሑፍ መሰንበበ፣ ብሰባኺ ምስ ተሰብኮ፣ ጎይታ ምዃኑ እንተነገርካ፣ ብልብኻ እውን ንመን ኢኻ ትነግር? ነቶም ኣብ ዙርያኻ ዘሎ፣ ኣብ ህይወትካ ዝኾነ ለውጢ፣ ኣብ ህይወትክ ዝኾነ ፍጻሜ፣ ንብጫይካ፣ ንሓዛኻ፣ ሰብኣይኪ፣ ሰበይትኻ፣ ንደቅኻ፣ መሳርሕትኻ ትነግር። ለውጢ እንዲ ተኻይዱ፣ ብእምነትካ ተፈጸመ ነገር ኣሎ እንዲ። ብይብልዎ፣ ብሰማዒት እዝኒ፣ ብይመስለኒ ኣይኮንካን ትዛረብ። ብኣፉ ተኣሚኑ እውን ይድሕን። ስለዚ ይድሕን ጥራይ ዘይኮነ ይፍወስ፣ ይናገፍ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ፣ ክትድሕን ኢኻ፣ ክትፍወስ ኢኻ፣ ክትናገፍ ኢኻ። ኣብ ቅድሚ ሰብን ዝኸሓደኒ፣ ኣብ ቅድሚ መላእኽቲ ኣቦይን ኣብ ቅድሚ ኣቦይን ክኸደ እየ። ኣይትሕፈር። በቲ ክርስቶስ ኣብ ህይወትካ ዝፈጸሞ ተኣመን። እሙን ኩን። እምነት እሙን እያ ትገብር። እምነት ኣብ ልቢ ተሓቢኣ ትነብር ኣይኮነትን፣ ፍጻሜ ኣለዎ። እታ እምነትካ ካበይ ትመጽእ? ቁጽሪ 17 እንታይ ኢሉ? እምበኣርሲ እምነት ካብ ምስማዕ እያ፣ ምስማዕ እውን ብቓል ክርስቶስ እዩ። ብስንክሳር ኢሉካ፣ ደብተራ ብጸሓፉ ሃጠው ቀጠው ኢሉካ፣ ኢሉኪ፣ እምነት ካብ ምስማዕ እያ፣ ምስማዕከ ብቓል ክርስቶስ። እግዚኣብሔር ተመስገን ይኹን። ንሱ ኢና ንእምን፣ ካልእ ዝተዛረብዎ ኣይኮነን። እምበኣር ኣብ ዕብራውያን ሳልሳይ ምዕራፍካ ቃለ ተኣምኖ ናይ ምእማንና ሃዋርያን ሊቀ ካህናትን ዝኾነ የሱስ ክርስቶስ ኢሉ እሞ ቃል እምነት ክንምገብ፣ ብእምነት ብክርስቶስ ተገብረልና ክንሕዞ፣ ከነንብቦ ጥራይ ዘይኮነስ ንሃና ክንገብሮ፣ ኣብ ልብና ከነዓቑሮ፣ ብኣፍና ዕለት ዕለት ክንዛረብ። ነቲ እስራኤላዊ እንታይ ኢልዎ? ኣብ ዘዳግም ምዕራፍ 6 ኣብ ኮፍ ምባልካ ብኡ ተዛረብ፣ ንደቅኻ ምሃር፣ ገዛኻ በቲ ጽሑፋት ይምላእ፣ ኣብ መንጎ ዒንትኻ ኸ ከም ክታብ ይኹን። ኣብ መንጎ ዒንቲ ከም ክታብ ይኹን ኢልዎም ሲ ፊደል ስለ ዘንብቡ ኣብ ክታብ ጽሑፈት ሓቲሞም ማይ ከይኣትወኻ ብሓፂን ወይ ብዚንጎ ከዲኖም ኣብዚ ጽቅዕዎ ነይሮም። ኖ፣ ኣብ መንጎ ዒንትኻ ከም ክታብ ይኹን ማለት ኣብዚ ጽንዓዮ፣ ኣብዚ እምሮኻ ብቕድሚት ኩሉ ሳዕ ንሱ ይምራሕካ ማለት እዩ። ኣብ መንጎ ዒንትኻ ከም ክታብ ይኹን። ኣብ መንጎ ዒንተይ ኣፍንጫ ኣሎ፣ ኣብ መንጎ ዒንተይ እዚ ኣሎ። ግን ኣብ ዝብሎም ዘሎ እዚ እዩ። ኣብ መንጎ ዒንትኻ ከም ክታብ ይኹን ማለት ኣብ ርእስኻ ሓዞ ማለት እዩ። ስማዕ እምበኣር ኣብ እብራውያን ኢለ ኣለኹ፣ እብራውያን 3። ስለዚ ከኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳት ኣሕዋተይ፣ ከምቲ ሙሴ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ሸሞ እሙን ዝኾነ የሱስ ናይ ምእማንና ሓዋርያን ሊቀ ካህናትን ኣቕልቡ። ሆሞሎጊያ ይብል ኣብቲ ናይ ግሪክ ጽሑፍ። ምእማን ዝብል ቃል ሆሞ ዘ ሴም ሓደ ማለት እዩ። ክልተ ሓደ ሲ ሆሞ ይበሃል። ሎጊያ ሎጎስ ቃል፣ ሎጊያ ቃላት ናይ ምእማንና ሃዋርያ እቲ ጎይታ ዝበሎ ቃል ንዑ ኣሚንና ብኣፍና ክንእመን ከለና ክርስቶስ ድማ እወ እዩ ናቱ እዩ። እሞ እዚ ኣብ ካልኣይ ቆሮንጦስ ምዕራፍ 1 ቁፅሪ 17ን 18 እንታይ ይብል? ካልኣይ ቆሮንጦስ ይብል ኣለኹ ምዕራፍ 1 እንታይ ድዩ ዝብል ፅሑፍ? ስምዑኒ፣ 18ን 19፣ 17 ከንብቦ ካብ 17። እምበኣርሲ ናባኻትኩም ክመፅእ ሓሲበሲ ተሪፈ። ዝተረፍክዎ ገሊኦም እንታይ ኢሎም? እወ ኢሉ ነይሩስ ኣይኮነን ኢሉ። ከም ድላይ እንዲ ዝገብር፣ ተደልዩ ሕራ ይብል፣ ተደልዩ እምቢ ይብል፣ ከም ስምዒቱ እንዲ ዝኸይድ ክብሉ ሰሚዕዎም። ኖ፣ ካብ ጸጋ ምእንቲ ክትረኽቡ በዚ ተኣሚነ ቅድም ናባኻትኩም ክመጽእ ደልየኹ ኢልዎም። ካብ ቁፅሪ 15 ብኣኻትኩም ኣቢለ ከዓ ናብ መቄዶንያ ክሓልፍ፣ ከም ብሓድሽ ድማ ካብ መቄዶንያ ናባኻትኩም ክመጽእ እሞ ንስኻትኩም ናብ ይሁዳ ከተፋንውኒ ደልየኹ። እምበኣርሲ እዚ ምስ ሓሰብኩ ተሪፈ ማለት እንድዩ? ብቕለት ደኾን ገይረዮ እኸውን ወይስ ኣባይ እወ እወ ኢለ ኣይኮነን ኣይኮነን ድየ ገይረዮ? እቲ ዝመኽሮ ደኾን ከም ስጋ መኺረዮ ኮይነ? እቲ ብኣና ማለት ብኣይን ስልዋኖስን ጢሞቴዎስን ኣብ ማእከልኩም እተሰብከ ወዲ ኣምላኽ የሱስ ክርስቶስ ብኡ እወ እዩ። ምእማን ማለት ነቲ ክርስቶስ ተዛረቦ ቃል ምስኡ ምስምማዕ፣ ንሱ ድማ የስምረልካ፣ የስምረልኪ ኣብ ሰማይ ኮይኑ ይሰምዕ። እወ ብኡ እወ እምበር እወን ኣይኮነን ኣይነበረን እሞ ኣምላኽ እሙን ከም ዝኾነ እቲ ንኣኹም ዝነገርናዮ ቃል እወን ኣይኮነን ኣይነበረን። ተስፋ ኣምላኽ ዘበለ ብምሉእ፣ ቃል ኣምላኽ ዘበለ ብምሉእ፣ ኣብ መስቀል ዝገበሮ ክርስቶስ ዝገበሮ ብምሉእ ተስፋ ኣምላኽ ዘበለስ ኣብኡ እወ እዩ። ስለዚ ኸዓ ኣምላኽ ብኣና ምእንቲ ክኸብርሲ ብኡ ኣሜን እዩ። ነቲ እወ ኣሜን ዝገብር ጎይታ ተኣመን። ኣብ ኣፍካ ሓዞ፣ ኣብ ልብኻ ዕቆሮ፣ ኣብ ኣፍካ ተኣመኖ፣ ብኡ ተዛረብ። ክትድቅስ፣ ክትስእ፣ ከተዕልል ንሱ ቀዳማይ ግበሮ። ናይ ምእማንና ሃዋርያን ሊቀ ካህናትን ኣቕልቡ፣ ኣቕልቡ። ኣብ ሙሴ ኣብ ቤቱ እሙን ነይሩ። ከም ቃል ኣምላኽ ገይሩ ይመላለስ ነይሩ። እሙን መን? ሙሴ። ዘኍልቍ 12 ኣንብቦ። እሙን እዩ። ባርያይ ሙሴ እሙን እዩ። ቃለ ይሰምዕ፣ ይርኢ። ናይ ምእማንና ክንእመን ከለና ሓሊፉ ዘሎ ሃዋርያ ማለት ከያዲ ከይዱልና ዘሎ ናብ ሰማይ ገጹ ተኣምኖ። ኣብ ብሉይ ኪዳን ትኻህን ነቲ ብቓልካ ተዛረብካዮ ሒዙ ናብ ኣምላኽ ይቐርበልካ። የሱስ ከዓ ናይ ምእማንና ሃዋርያን ሊቀ ካህናትን እዩ። ሃዋርያ ከያዲ፣ ሊቀ ካህናት ነቲ ንሕና ንብሎ ኣስማሪ። እግዚኣብሔር ይመስገን። እዚ ምእማን ዝብል ብዙሕ ግዜ ደጋጊምዎ ኣሎ። ኣብ ራብዓይ ምዕራፍ ከ ደጊም ብዘይ ሓጢኣት ብኩሉ ከምዚ ኸማና ትፈተነ እዩ እሞ ብድኻምና ክድንግጸልና ዘይክእል ሊቀ ካህናት የብልናን። ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ኸ ነጽንዕ ነቕልብ ኢሉ ኣብዚ ኸ ነጽንዕ ኢሉ እንታይ ኢሉ? ካብ 12 ቃል ኣምላኽ ህያውን መስለጥን እዩ፣ ካብ ክልተ ዝኣፉ ሰይፊ ዝበልሕ እዩ እሞ ነፍሲ መንፈስ መፈላለዩ ኣካላት ክሳዕ ዝፈላለ ሰጥም እዩ፣ ኣብ ምሕላን ሓሳብን ልብን ከዓ ይፈርድ እዩ ምስ በለ እንታይ ኢሉ ሽዑ? እቲ ጸብጻብ እንህቦ ኸዓ ኣብ ቅድሚኡ ኩሉ ጋህ ዝበለን ቁልዕን እዩ። እቲ ቃል ምስ ኣተወ ኩልንትናና ፈቲሹ ኣብ ቅድሚ ኣምላኽ ቃልዕ ገይሩ የቕርበና እሞ ከም ቃል ኣምላኽ ንጽሊ፣ ከም ቃል ኣምላኽ ኣብ ቅድሚ ኣምላኽ ንእመን። እወ ጎይታ ኢልና ንእመኖ። ናይ ምእማንና ሃዋርያ ሊቀ ካህን ምእማንና ነጽንዕ፣ ኣውደው ንበል። እቲ ቃል ኣይልወጥን እዩ። እግዚኣብሔር ዝተመስገነ ይኹን። ብሰሪ ዘይምእማኖም እዮም ደቂ እስራኤል ካብ ግብፂ ወፂኦም ኣብ ምድረ በዳ ተወዲኦም። ሳልሳይ ምዕራፍ 19 ብሰሪ ዘይምእማኖም ክኣትዉ ከም ዘይከኣሉ ንርኢ ኣለና ምስ በለ፣ እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራህ። ድሕሪ ዘትርፈካ እንታይ እዩ? ንኣና እውን ከምቲ ንኣታቶም ብስራት ተነጊሩልና ኣሎ እሞ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ይጠቐሙ። ናብ ልቦም ኣየእተውዎም። ሰሚዖም እንዲዮም ዳ ምስማዕ ኣይኮነን እኹል እዩ። ኣብ ልብኻ ግበሮ፣ ብኣፍካ ተኣመኖ። ናይ ምእማንና ሃዋርያን ሊቀ ካህናትን እዩ። ኣብ ዘዳግም ዓው ኢልካ ተዛረቦ፣ ዓው ኢልካ በሎ እዩ ዝብል። ዘዳግም 28 እንታይ ይብል ኣብቲ ጽሑፍ? ቁፅሪ 1ን 2ን። ዘዳግም 28 እንታይ ይብል? ክብሪ ንኣምላኽ ይኹን። ኣብ ቁፅሪ 1ን 2ን እዚ ቃል እዚ ጽሒፉ ኣሎ። እንታይ ኢሉ ኣሎ? ክኸውን ድማ ቃል እግዚኣብሔር ኣምላኽካ ኣጸቢቕካ ስማዕ። ቅድም ኣብ ምስማዕ ተጠንቀቕ። ከም ዝኾነ ጌርካ ካብ ኣፍካ ኣይተውፅኣዮ። ሓንቲ ፊደል እኳ ኣይተጉድል። ቃል ኣምላኽ እሞ ጆርናል ኣይኮነን፣ ዘረባ ሰብ ኣይኮነን፣ ዕላል ኣይኮነን። ቃል እግዚኣብሔር ኣምላኽካ ኣጸቢቕካ እንተሰማዕካ፣ እዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛቱ ተጠንቂቕካ እንተ ኸዓ ገበርካዮ፣ እግዚኣብሔር ኣምላኽካ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ። ክብሪ ንስሙ ይኹን። ክባርኸካ እዩ። ቃል እግዚኣብሔር ኣምላኽካ እንተሰሚዕካ እዚ ኩሉ በረኸት ክመፀካ ክረኽበካ ድማ እዩ። እግዚኣብሔር ተመስገን ይኹን። ቃል ኣምላኽ ናይ ተኣምኖ ቃል ክንእመን ብኣፍካ ተእውጅ። ከመይ ገይሮም ድዮም ንሰይጣን ስዒሮሞ? ኣብ ራእይ ዮሃንስ 12 ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ እዩ ዝብል ቃል ኣምላኽ። ምስክር፣ ቃል ምስክር ተኣሚኖም ስለ ቃል ምስክር ኣብ ደሴት ጳጥሞስ ዮሃንስ ተኣሲሩ። ስለ ቃል ምስክር ንስሙ ከይከሓድካ ንቃሉ እናተኣመንካ ክትከይድ ከለኻ ይእመነካ ድማ ኣብ ላዕሊ ኮይኑ ክብሪ ንስሙ ይኹን። ተኻድካ ኢኸ ይኽሕደካ፣ ተጠለምካ ኢኸ ይጠልመካ። ማለት ክጠልም ኣይክእልን እዩ፣ ኣይጠልምን እዩ። ይቕሬታ፣ ተኻድካ ይኽሕደካ፣ እንተጠለምካዮ ግን ንሱ እሙን ኮይኑ እዩ ዝነብር፣ ክጠልመካ ኣይክእልን እዩ። ኣብ ቃል እዩ ዘሎ፣ ንሱ ጽኑዕ እዩ። ካልኣይ መልእኽቲ፣ ቀዳማይ መልእኽቲ፣ ካልኣይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 2 እዚ ቃል እዚ ኣብኡ ተጻሒፉ። ተኻድናዮ ክሕደና እዩ፣ ተጠለምናዮ ግን ንሱ እሙን ኮይኑ እዩ ዝነብር፣ ኣብ ቃል እዩ ዝነብር። ኪዳኑ ይጠልም፣ ቃሉ ይጠልም፣ ዘረቡ ይጠልም። እምበኣር ንተኣመኖ ናይ ምእማንና ሃዋርያን ሊቀ ካህናትን የሱስ ነቕልብ። እግዚኣብሔር ተመስገን ይኹን። እግዚኣብሔር ይባረኽ። ኣብ ዕብራውያን ንስሙ ዝእመና ፍረ ኸናፍር ነቕርብ ኢሉ 13 ካብ 12 ክሳብ 15 ንስሙ ዝእመና ፍረ ኸናፍር፣ ንስሙ ዝእመና እምነት፣ ናይ ቃል እምነት። እግዚኣብሔር ተመስገን ይኹን። ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ ይብል። እምበኣር ምሳኻትኩም ቃል ውሰዱ ኢሉ መን? ሆሴ 14። ቃል ሒዝካ ጸሊ፣ ቃል ሒዝካ ተዛረብ፣ ቃል ሒዝካ ኣዕልል፣ ቃል ሒዝካ ማልድ፣ ቃል ሒዝካ ስበኽ፣ ቃል ሒዝካ ጸሊ። ምሳኻትኩም ቃል ውሰዱ። ሆሴ 14 1ን 2ን። ቃለይ ኣባኻትኩም እንተሓደረ ትደልይዎ ዘበለ ትልምኑ እሞ ይኾነልኩም። ኣብዚ እንተሓደረ ምሕዳር ስምዑ። ወንጌል ዮሃንስ ምዕራፍ 14 ትበኣይ ዝኣምን፣ ትበኣይ ዝኣምን፣ ትበኣይ ዝኣምን ክብል እዩ ዝውዕል። ወንጌል ዮሃንስ ይብል ኣለኹ ምዕራፍ 14 በኣይ ዝኣምን፣ በኣይ ዝኣምን ኢሉ። ወንጌል ዮሃንስ ምዕራፍ 15 ግና፣ "እቲ ኣባይ ጸንዕ፣ ኣባይ ጸንዕ፣ ኣባይ ጸንዕ፣ ቃለይ ኣብኡ ጸንዕ፣ ንሱ ኣባይ ጸንዕ" እዩ ዝብል። ጽናዕ ናይ ምእማንና ሓዋርያ፣ ናይ ምእማንና ነጽንዕ። እግዚኣብሔር ይመስገን። ሽዑ ከም ቃሉ ትጽሊ ይሰምዓካ፣ ከም ቃሉ ትምህለል ይሰምዓካ፣ ከም ቃሉ ትንሳሕ ይሰምዓካ። ሓጢኣት የብለይን ዝብል ንሱ ሓሳዊ፣ ቃሉ ኸዓ ኣብኡ የለን ይብል ቃል ኣምላኽ። ወንጌል ዮሃንስ፣ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 1 ፍቕዲ 9ን 10ን፣ ሓጢኣትና እንተተናዘዝና ሓጢኣትና ይቕረ ክብለልና፣ ካብ ኩሉ ዓመፃና እውን ከንጽሃና እሙንን ጻድቕን ኢሉ። ሓጢኣት ኣይገበርና እንተበልና ግና ንሕሱ፣ ቃሉን ኣባና የለን። ቃል ሒዝካ ኢኻ ትንሳሕ። ምፁ እሞ ንሓድሕድና ንማጎት ኢሉ። ክትረትዕሲ ባዕልኻ ተዛረብ ኢሉ። ክትማጎት ተደኣ ኾንካ ዝሓዝካዮ ቃል ኣሎ ዶ? እግዚኣብሔር ኣብ ቃልካ ከምዚ ኢልካ ኣለኻ ክትብል ትኽእል ዶ? ትኽእሊ ዶ? ኢሳያስ 43 ፍቕዲ 25፣ ምጻእ እሞ ንሓድሕድና ንማጎት፣ ክትረትዕሲ ባዕልኻ ተዛረብ ኢሉ። ኢሳያስ ምዕራፍ 1 ፍቕዲ 18፣ ክልቲኡ ሓደ እምበር ክንብል ፍቓድ ኣምላኽ ንበል፣ ነውፅእ ካብ ኣፍና። እግዚኣብሔር ተመስገን። ወንጌል ዮሃንስ 8ይ ምዕራፍ 30፣ 31፣ ብዙሓት እዚ ምስ ተዛረበ ብኡ ኣመኑ። ስኸ ምእማን ጥራይ እኹል ኣይኮነን። ንሓቂ ክትፈልጥዋ እንተ ደኣ ደሊኹምሲ ኣብ ሓቂ ጽንዑ፣ ሽዑ ኢኹም ደቀ መዛሙርተይ ትኾኑ ኢሉ። ኣሚነ ሰሚዐ ጥራይ እኹል ኣይኮነን። ጽናዕ፣ ሓቂ ሓራ ክተውፅኣካ እያ። ኣብ ቃሉ ደው በል፣ ኣብ ቃሉ ደው በል እዩ። ንተኣምን፣ ኮንፌሽን፣ ፕሮፌሽን ክብል ከሎ ኮንፌሽን ናይቲ ትብሎ ቃል ምስኡ ምስምማዕ ማለት እዩ። እምበኣር ብኣፍና ቃል ስንፍና፣ ቃል ሰይጣን ደፊኡ ደፊኡ ዘይኮነ ክንዛረብ ዝገብረና ኣሎ እዩ። ንዑ ፍሪስና ቃል እምነት ንዛረብ። እግዚኣብሔር እሞ ናበይ ከይዱ ንበል። ኢኮኖሚ ክሽግረና ከሎ ኣይክሓድገካን፣ ዕሽሽ እውን ከቶ ኣይክብለካን እየ ኢሉ እዩ። እሞ ምዕራፍ 13 እንታይ ኢሉ? ቁፅሪ 5፣ ንሱ ባዕሉ ኣይክሓድገካን ዕሽሽ እውን ከቶ ኣይክብለካን እየ ኢሉ እዩ። እሞ ነቲ ዝበሎ ድገሞ፣ ድገምዮ። ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ ምስ በለ፣ ስለዚ ተቢዕና እግዚኣብሔር ረዳእየይ። ነቲ ቃል ምስ ሓዝካ ቋንቋኻ ናትካ ይልወጥ። እቲ ጽሑፍ ዝበሎን ንስኻን ክትሰማምዑ ኣለኩም። ኣብዚ ይሰማማዕ ኣሎ። እንታይ ይብል ኣሎ? ኣይክሓድገካን ዕሽሽ እውን ከቶ ኣይክብለካን እየ። ጽሑፍ ረኺቡ ዶ? እወ። ምኽ ብኣፉ ተቢዑ ክዛረብ ኣሎ። ከምኡ ግበር እየ ዝብል ዘለኹ። ከምኡ ንግበር እየ ዝብለኪ ዘለኹ፣ ዝብለካ ዘለኹ። ስለዚ ተቢዕና እግዚኣብሔር ረዳእየይ እዩ እሞ ኣይክፈርህን እየ፣ ሰብከ እንታይ ከይገብረኒ ንበል። ከምቲ ቃላት ምስቲ ቃላት ተሰማምዕ፣ ከምቲ ቃሉ ምስቲ ቃሉ ተሰማምዕ። እግዚኣብሔር ተመስገን ይኹን። እሞ እዚ ምባል ኣብዚ ጥራይ ድዩ ዘሎ? ኣብዚ ጥራይ ድዩ ዘሎ? ስምዑ ኣመንቲ፣ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ኣይነብር እዩ። ቃል ኣምላኽ መግብኻ ግበሮ። ቃል ኣምላኽ መሳርያኻ ግበሮ። ሰይፊ እዩ፣ ህይወት እዩ። ቃል ህይወት ሒዝኩም ይብል ፊልጲ 2ይ ምዕራፍ ካብ 12 ክሳብ 16። እሞ ንበል፣ ንበል፣ ንበል ይብሉ። መዝሙር ዳዊት 124 ንበል ይብል። መዝሙር ዳዊት 129 ንበል ይብል። መዝሙር ዳዊት 107 ንበል ይብል። ንበል፣ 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 ንበል። እግዚኣብሔር ተመስገን ይኹን። ቃል እምነት ሒዝካ ኢልዎ ንጢሞቴዎስ፣ ቀዳማይ ጢሞቴዎስ 4:6። ንስኻ ግና ካብዚ ነቶም ኣመንቲ ከተርእዮም ቃል እምነት እተመገበ፣ ጥዑይ ምህሮ እተመገበ ኾንካ ደው በል፣ ንርእስኻ ኣምልኾ ልምዳ ኢሉ። ቃል እምነት ጎይታ ዝገበሮ፣ ጎይታ ዝበሎ፣ ተስፋ ኣምላኽ፣ ቃል ኣምላኽ፣ ምድሓን ኣምላኽ፣ ቃል መስቀል፣ ኩሉ ከም ቃሉ ንበል። እግዚኣብሔር ተመስገን እዩ። እስከዘን ንበል ነንብበን ቅልጥፍ ቅልጥፍ ኢልና። 124 እግዚኣብሔር ምሳይ እንተዘይነብርሲ ይበል እስራኤል። ኣንብብዎ በልዎ እምበኣር፣ ኩሉ ኣንብብዎ፣ ግዜ ይብልና። 129። ካብ ንእስነተይ ጀሚሮም ብዙሕ ግዜ ኣጻበቡለይ ይበል እስራኤል። ኣንብቦ በሎ። መዝሙር ዳዊት 107። በዚ ክውድእ እሞ ክንጽሊ ኢና። እግዚኣብሔር ተመስገን ይኹን። መዝሙር ዳዊት 107 እንታይ ኢሉ? እንታይ ኢሎም? እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እሞ ኣመስግንዎ። እቶም እግዚኣብሔር እተበጀዎም፣ ካብ ኢድ ገፋዒ እተበጀዎም፣ ካብ ሃገራት፣ ካብ ምብራቕን ምዕራብን፣ ካብ ሰሜንን ደቡብን ዝኣከቦም ከምዚ ይበሉ። እንታይ በል? ኣድሒኑካ ድዩ? ኣድሒኑክ ድዩ? በሊ። እንታይ? ኣብ በረኻ ኣብ ጽሙው መንገዲ ኮብለሉ፣ ዝነብሩሉ ዓዲ ረኸቡን፣ ጠምዮም ጸሚኦም ነፍሶም ሰልኬት። ሽዑ ብመከሮም ናብ እግዚኣብሔር ኣእወዩ፣ ንሱ ከዓ ካብ ጸበቦም ኣናገፎም። እዚ ኩሉ በሎ። በል በል በል። ከም ቃል ኣምላኽ ተዛረብ፣ ከም ቃል ኣምላኽ ሕሰብ፣ ከም ቃል ኣምላኽ እመን፣ ከም ቃል ኣምላኽ ተመላለስ፣ ከም ቃል ኣምላኽ ድለ፣ ከም ቃል ኣምላኽ ኩሉ፣ ከም ቃል ኣምላኽ ተዛረብ ዝብል ኣብ ጴጥሮስ ራብዓይ ምዕራፍ ኣሎ። ቀዳማይ ጴጥሮስ ራብዓይ ምዕራፍ ከም ቃል ኣምላኽ ተዛረቡ ኢሉ። እንታይ ኢሉ? ቁጽሪ 9፣ ቁጽሪ 11፣ ዝነግር እንተኾነ ከም ቃል ኣምላኽ ገይሩ ይንገር። ክትነግር ከለኻ ከም ቃል ኣምላኽ፣ ክትሓስብ ከለኻ ከም ቃል ኣምላኽ፣ ክትዕልል ከለኻ ከም ቃል ኣምላኽ፣ ክትሓስብ ከለኻ ከም ቃል ኣምላኽ፣ ክትጽሊ ከለኻ ከም ቃል ኣምላኽ፣ ክትመላለስ ከለኻ ከም ቃል ኣምላኽ፣ ኩነታት ገለ ክኸውን ከሎ ከም ቃል ኣምላኽ። እምበኣር ቃሉ ህያው እዩ። ንቃለይ ክተግሃሉ ከም ዝፍጸም ክገብሮ ኢሉ ኣብ ኤርምያስ 1:12 ክፍጽሞ እዩ ንቃሉ። እምበኣር እቶም ዝሓመምኩም ክፍውሰኩም እዩ። ቃሉ እመኑ። ነዚ ምስክርና መን ኣመኖ? ቅልጽም እግዚኣብሔር ከንመን ተጋህዶ? እመኖ። ምስክር እግዚኣብሔር። ኢሳያስ 53 ቁጽሪ 1፣ ንምስክርና መን ኣመኖ? ቅልጽም እግዚኣብሔር ከንመን? ነቲ ዝኣምን ቅልጽም እግዚኣብሔር ትገሃደሉ። እመኒ፣ የሱስ ዝገበሮ ቁስሉ ኣሕዊዩካ እዩ፣ መርገምካ ሰይርዎ እዩ። ንጸሊ። ጎይታይን ኣምላኸይ፣ ኣብቲ ዝሕሞም ኢዶም ዘብሩ ሕጂ ንዓ ርድኣኒ ኢሎም ስም የሱስ ዝጽውዑ ይድሓኑ፣ ይለወጡ፣ ይፈወሱ። ስም እግዚኣብሔር ጽውዕ ዘበለ ኣይሓፍርን እዩ። በየሱስ ስም ኣእዳዎም ኣብ ዘንበርዎ ተቐሚጥካ ዘለኻ ሓይሊ ሕማም በየሱስ ስም፣ ብሓይሊ ስም የሱስ ተበንቆስ፣ ብሓዊ መንፈስ ቅዱስ በየሱስ ስም ተቓጸል። መግነዝ፣ መጋረጃ፣ ጉልባብ ኣጎልቢብካዮም ኣንጸላሊኻዮም ዘለኻ ናይ ሞት መንፈስ በየሱስ ስም ውደቕ። ኣንጸላሊኻያ ዘለኻ ሓይሊ ሕማም በየሱስ ስም ተሰበር፣ ልቐቕ፣ ተበንቆስ፣ ተሰበር፣ ልቐቕ፣ ልቐቃ ብሽም የሱስ። ኣሜን። ዘይትገብሮ ግበር፣ ዘይትገብርዮ ግበሪ። ተስእ፣ የሱስ ፈዋሲ እዩ። ኣሜን።